ዙር ብሪጣንያ 2015 ብጠቕላላ ግዜ ብዓወት ኣባል ደቡብ ኣፍሪቃዊት ክለብ MTN ኪቤካ ኖርዌጃዊ ኤድቫልድ ቦሰን ሃገን ተዛዚሙ። ኣብዚ ካብ 6 ክሳብ 13 መስከረም ዝተኻየደን ኣስታት 100 ተቓደምትን ዝተሳተፍዎ ሓደ ካብ ዓበይቲ ኣህጉራዊ ውድድራት ኤርትራዊ ኣባል እዛ ክለብ ዳንኤል ተኽለ ሃይማኖት መበል 60 ተርታ ብምሓዝ ውድድሩ ፈጺሙ። ኣብ ሸሞንተ መድረኻት 1443.6 ኪሎ ሜተር ኣብ ዝሸፈነ ናይ ሎሚ ዓመት ውድድር ዙር ብሪጣንያ፣ ዳንኤል ተኽለ ሃይማኖት ብቐደም ተኸተል መበል 87፣ መበል 63፣ መበል 109፣ መበል 75፣ መበል 37፣ መበል 67፣ መበል 44 ከምኡውን መበል 85 እናወፀ ውድድሩ ብብቕዓት ከም ዝዛዘሞ ተፈሊጡ ኣሎ። ኣባል ክለብ MTN ኪቤካ ዝኾነ ዳንኤል ተኽለ ሃይማኖት ኣብ ውድድር ዙር ፈረንሳ 2015 ንኣርባዕተ ተኸታተልቲ መድረኻት ማልያ ኣንበሳ ዓቐብ ብምውዳይ ታሪክ ከም ዝሰርሐ ይፍለጥ።